ኣብ ኩሉ መዓውዳት ዓለም እትርከቡ ክቡራትን ክቡራንን ተዓዘብቲ፣ ብቐዳምነት ብትሕትና ናይ ክብሪ ሰላምታይ ኣቕርብ። ብምቕታል እዚ ዓውደ ምምሃር በኩረ እዩ። ዓውደ ምምሃር በኩረ ከም ወትሩ ንልሳን፣ ባህሊ፣ ታሪክ ከምኡውን መንነት ኣመልኪቱ ዝዋሳ እዩ። ናይ ሎሚ ከም ትቅድም ዝገለፅክዎ ናይ መተካእታ ናይታ ዝሓለፈት እያ እዚኣ። ብዛዕባ እምነ ቀዲማዊት፣ እምነ ሰባኢት፣ እምነ ባእሲት እንታይ ተዛምዶ ኣለዋ ምስ እምነ መሬት? እቲ ኣብ መሬት ዝፍጠር ብዓብኡ ክኾን ከሎ ዋላ ነታ እምነ ቀዲማዊት ወይ እምነ ባእሲት እውን እትፈጥራ ስለ ዝኾነት፣ ኣብ ትሕታ ግን ንእስቲ ፈጣሪት ኣብ ናይ ፈራዕናውያን ተመሊክትናዮ። እቶም ፈራዕናውያን ንባዕላቶም ፈጠርቲ እዮም፣ ግን ነታቶም ፈጠርቲ ከም ዘለዎም ውን ይኸስቲ እዮም። ሕጂ እቲ ባህሊ ተመሳሳልነት ብዙሕ ነይርዎ እዩ፣ ግን ሕጂ ኣብኡ ንምንፅፃር ዘይኮነ ግዜ ኣለዎ ዘነፃፅረሉ እዋናት ክመፅእ እዩ። ሕጂ ዘድሊ ግን ኣብ መንጎ እምነ ወይ ኣዴና መሬትን ኣዴና እታ ቀዲማዊት ወይ ከዓ ሰባኢትን ዘሎ እዛ እታ ትወልደና ኣብ መንጎ ክልቲአን ዘመሳስልዎ ዝነበሩ ነይሩ። ንምሳሌ ወርሓዊ ፅግያት ናይ እምነ ቀዲማዊት ወይ እምነ ሰባኢት እምነ ባእሲት ክመፅእ ከሎ እቲ ወርሓዊ ፅድያት ከምቲ ዳሕራይ ኣብ መንፈሳዊ ባይታ ኣብ ናይ ክርስትና ይኹን እስልምና ወይ ይሁድና ከም ፅዩፍ፣ ከም ነውሪ፣ ከም ሕሩም ዘይትንከፍ፣ ከም ዘይንጹህ ጌርካ ቅድሚ ምውሳዱ ልዕሊ ንጹህ ልዕሊ ሕሩም። ምክንያቱ ኣዴና እታ ትወልደና ምስ እትዕብብ ጥራያ ክትወልድ ትኽእል እቲ ዓበባ ምበኣረይ ሕሉፍ ሓሊፎም። ንምሳሌ ኣብ ኤርትራ ኣብዛ ናይ ሎሚ ኤርትራ ኣሎ ኣብ ሕፅር ዝበለቶም ኣብ ኤርትራ ዝህለኹም ንክትፈልጡ ዕዋነ ዝበሃል ዓዲ ኣሎ ኣብ ሓደግቲ ንበሎ ወላ ፅንዓ ደግለ ንበሎ ኣበይ ዘሎ ብትኽክል ሕጂ የፅንዖን ግን ዕዋነት ኣፀቢቕ ዝፈልጡ ዓዲ እዩ። ጥቓ በዓል ዓዲ ውሕሎ ኣባ ብርሃን ክኾን ከሎ ኣብ ዓመት ብህለት እዩ። እታ ኣባ ብርሃን ዝበሃል ቀዳመይቲ በዓል እንታይ እዮም ዝገብሩ? ደም እንስሳ ገለ ይሕረድ፣ ነቲ ደም ኣብ ገዛኻ ምልካይ ድዩ ወይ ምንፃግ ድዩ? ምስ ክርስትና ፈፂሙ ዘይኸይድ ጥንታዊ ባህሊ ዝሓዝዎ ኣሎ። ሰዓት ርብሻ ኣላቕረታ ጋያትፋ ኣኽዋረሲ እያ ሕጂ እያ ክትሓልፍ ያ ድሓን ክትውድ እያ። ሕጂ እቲ ባህሊ ደም ንግራቶም ምንፃግ ድዩ ንቤቶም ምልካይ ድዩ ወይ ምቕባእ ድዩ ወይ ንርእሶም ምቕባእ ድዩ? ደም ተቐቢኦም ከም ሓደ ቅዱስ ነገር ይውሰድ። ኣብቲ በረኻታት ናይ ሎሚ ኣከለ ጉዛይ ብዙሕ ኣስማት ናይ እምባታት ኣሎ፣ ታሪካዊ ፅብጢ ዝሓዘ ዝሓዘለ ከባቢ ቡር፣ ከባቢ ባሕሪ። ሕጂ ብእስላማውያን ተጋሂሱ ብዙሕ ኣስማት እኳ እንተፀነተ ገና እውን ኣፀቢቑ ዘይፀነተ ገና ኣብ ኣፍ ህዝቢ ዘሎ ኣሎ። ክሳዕ ታሕቲ ክሳብ ገማግም ባሕሪ ታሕቲ ይኸይድ። ታሕቲ ክብል ከለኹ ንምድረ በዳ ገፁ ናብቲ ናይ ሎሚ ደናክል ገፁ ዝኸይድ። ሕጂ እቱ ደም ናይ ኣደ ክሳዕ ኣብ ሓደ መዕቀቢ ጌርካ እትልከዮ እታ ዘይወለደት ኣደ ትልከየሉ ትቕበኣሉ ብእንታን ናይታ ደም ዘምፀአት ኣደ ራሲ ክህልዋ እቲ ደም ከም ቅዱስ ነገር ዳኣ እምበር ኣይ ናይ ሰብኣዩ ኢሎም በዚ ናይ ሎሚ ውሕዳት ምናልባት ሕጂ ሳላት ዘመን ተሓጊዝና ይገብርዎ እዮም ፀዓዱ ዝገበርዎ ምግባር ምሕያ ክለክሎ ክምባል ጠባያትና እንዲዩ እቲ ናይ ቀደም ኣራኺስና እቲ ናይ ቀደም ኣውሪድና እንታይነት ናይ ቀደም ካይፈለጥና እቲ ጥንታዊ ብሉይ ጥንታዊ ስርዓታት ናይ እማዋት ኣበዋትና ኣትኢና ካልኦት ዝገበርዎ ክንቀድሕ ንፍትን ኢና። ብኡ መሰረት ምሳሌ እቲ ገበር ናይ ወርሓዊ ፅግያት ወይ ሞደስ ኢሎም ዝፅውዕዎ ገበረ ወርሓዊ
ንሱ ንምሳሌ ሰታሪክ ንብሎ ንኽእልና መስተር ወይ ሰታሪክ ንብሎ ንኽእልና ሕጂ እቱ መስተር መስተር ልክዕ ኣብ ርእስኻ ትሰክዖ እዩ ቁማል ወይ ቁንጪ እንተ ሳሒኳ ሕክክሕክ ተብላ ወይ ከዓ ብኣ ትስንትራ ግን መስተር ዝሰትር ነገር እዩ ሰተረ ዝብል ቃል ካብ ግሪክ ዝተወስደ ኢሎም ዝዘረቡ ኣለዉ እዚ ከምዘይኮነ ድሓን ሰተረ ወይ ምስጢር ዝብል ካብ ግሪክ ዝተወስደ እዩ ዝብል ኣለዉ ግን ንሱ ብግዜ ክንላፋዓሉ ኢና ብዙሓት ኣለዉ ንመስከብ ናይ ኣንስተይቲ ናብ ተባዕታይ ሰጊዶም ምራኽ ካብ ተባዕታይ ተወሊዱ ክብሉ ዝፍትኑ ኣለዉ ንዑ ገዲፈ ግን ሕጂ እንታይ እዩ እቲ ደም ናየደ ወርሓዊ ደም ናየደ ክቡርን ንጹህን እዩ ልዕሊ ክቡርን ንጹህን ዘይንጹሃት ንሕናን ኣፍናን ኣተሓሳስባናን እዩ ነዚ ብግቡእ ፈሊጥና ክነኣምን ኣለና ምናእስ ከምቲ ሰበይቲ ኢልና ነናእሳ ባቕረታ ከምቲ ኣንስተይቲ ኢልና ነናእሳ ልክዕ ከምኡ ኣብቲ ደማ ይኹን ኣብቲ ንሳ ትገብሮ እዚ ንዕቀታት እዙ ካብቶም ተባዕትዮ ዝበሃሉ ዘርኢ ዝመፅ እዩ ሕጂ እቲ ደም ናይ እምና ክሳዕ ክንደይ ክቡር ከምዝነበረ ንበል ዋላ ሕጂ ኣብ ቴድረር ዝበሃል ከባቢ ኣሎም ኣብቲ ቴድረር ሓደ ገዳም ኣሎ እንዳ ዮሃንስ ዝበሃል መሰረቱ ቴድረር ምስ ኣባሊባኖስ እዩ ዝምድንኦም ግን ኣብቲ ቦታ ቂድሚ ቴድረር ምምፅኦም ዝነበረ ገዳም እዩ ቅረታ ስለዚ እቲ ገዳም ግን ጥንታውነቱ ኣይረስዐን እቲ ናይ ቀደምን ዳሕረዋይን ሒዙ ይርከብ ኣብቲ ገዳም እንታይ ግበር ቅዱስ ዮሃንስ ክበሃል ከሎ ንሳቶም ምስቲ ዮሃንስ መጥምቕ ናይ እስራኤል እዮም ዘላግብዎ ትኽክል እዩ ብኸመይ እቲ እምነት ግን እምነት ካሊእ እዩ እቲ ፅብጥኻ ካሊእ እዩ ቅድሚ ዮሃንስ ዝበሃል ሃይማኖታዊ ነገር ምምፅኡ እቲ ዮሃንስ ዝበሃል ኣብ ሃገርና ነይሩ እዩ ብስም ናይ ሰብ ዘይኮነ ካልእ ትርጉም ኣለዎ ጎቦ ኣብሓኒ ዝበሃል ኣሎ ሕጂ ኣብቲ በረኻታት ኣብሓኒ እንታይ እዩ ሕጂ ንሕና ዮሃኒ ክንብል ከለና እንታይ ብህለት እዩ ትርጉም ኣለዎ ስለዚ ኣብቱ ኣርስቲ ክምለስ ኣብቲ ገዳም እንታይ ይገብሩ እንስሳ ብዕራይ ወይላም ይሓርዱ እቲ ህዝቢ ናይቱ ብሙሉእ ቴድረር ይኹን ዋላ መረታ ብምልኦም ኣብኡ ዝመፁ ነቲ ደም ካይውሕድ ዋላ ብማይ ኣቃጢኖም ቀዳማይ ነገር ቤቶም ይቐብኡ ንርእሶም ይቕብኡ ሕልፍ ሓሊፎም ነቲ ገርሁ ብደም ዝተቃጠነ ማይ ገሮም ይነፅግሉ ንኽፈሪ እዚ እዚ ከዓ ካብ ክርስትና ዝመፀ ዘይኮነ ቅድሚ ክርስትና ዝነበር ባህሊ ክሳዕ ሎሚ ኣሎ ተስፋ ገብር ነዚ ከየዕብርዎ ከም ዝበልኩ ኣብ ዕዋነት ይኹን ኣብ እንዳ ዮሃንስ ገዳም ሕጂ ኣብ ዓዲ ኣሎ ኣብ ገዳም ኣሎ እቲ ናይ ቀደም ኣገለገለ ቦታታት ትረኽቦ ኢኻ ክንደይ ይሕቡን ነገር እቶም ናይ ሎሚ ዘለኹም ቤተ ክህነት ይቕረታ ካብቲ ናይ ዓለማዊ ኣፀቢኩም ክትርሕቁ ኣይትፈቱ እንታይ ነቲ ናይ ዓለማዊ ብኣገባብ ኣኽብሮት ዘድልዩ ኣኽብሮት ይሸርሙጥ ኣይብልኒ እየ ሽርሙጥና መንዝርና የድልዩ ኣይኩም ክንዝብ ዘለኹ ግዕዙይ ነገር ዘይፍቶ ነገር ስነ ስርዓት ዘይብሉ ክብሪ ዘይብሉ ነገር ክድምሰስ ኣለዎ ክጠፍእ ጥራሕ ዘይኮነ ክድምሰስ ውን ኣለዎ ብፍላይ ሕጂ ኣብ ኣኽብሮት ናይ ኣንስትዮ ዘለና ናይተን ኣንስትዮ እንታይ ክብል ልክዕ ከምቲ ትርድኡ በዚ ትርድኡ ወገረ ንክዛረብ ንክዋሳእ ናይ ግድን እዩ እምበር ኣንስትዮ እቲ ሕማቕ ኣፀዋውዓ እዩ ሕጂ ካብአን ዝወፅእ ኣብአን ዘሎ ነገራት ቅዱስ ጥራሕ ክኸውን ዝኽእል ዘይቅዱስ ልክዕ እዩ ሕጂ እዚ ዘሎ ስርዓት ኣብ ኢትዮጵያ ኹን ኣብ ኤርትራ ብፍላይ ኣብ ትግራይ ሕጂ ኣሸንዳ ዝበሃል በዓል ወይ ዓይንዋሪ ዝበሃል በዓል ዕዳጋ ተምፅእ ምዃና ምስ ፈለጡ ነተን ናይ ኣንስትዮ ክከባኸቡ ትርኢ ግን እዚ ናይ ኣንስትዮ በዓል ዝኣሉ እምበር ናይ ተባዕትዮ ኣይኮነን ኣብኡ ከዓ ኣብ ኣክሱም ናይ ኣክሱም በዓልን ዝረእኽዎ ሓደ ሓውና ባዕሉ ዋጡ ነይሩ ስርዓቱ ይኮነን ዜመአን ክስማዕ ኣለዎ እቲ ፅባቐታትን ከም ስርዓት ክፀባቃ ከልዋ ግን ሕሉፍ ሓሊፈን ዘይተቐሽስ ንስዕቲ ተበልዋ ዳዊት ሰብኣይ ሓፀወት ከም ዝበሃል እቲ ፀጉሪ ተረኺቡ ኢልካ ካብ ዕዳጋ እንዳሸምጠጥካ ዝኾነ ይዓ ካበይ ከም ዝተፈጥረ ብኸመይ ከም ዝተሰርሐ ዘይፍለጥ ድሓር እውን ምስ ኣረጊ ኣብ ምንታይ ከም ዝድርበ እንታይ ከም ዝገብሩ ኣይንፈልጥን
ንጥዕና ተጓዳእ ዝኾነ ዝመልክዕ ኣለ እንተኾይኑ ኣውሑድ ኣቢለን ሰኺዐን ክፀባበቃ ክእላ የን። እዚ ኣብ ትግራይ ይኹን ኣብ ዓዲ ኣምሓራ ኣብ ኤርትራ በተን ተጋሩ ዝካየድ ዘሎ በተና ተጋሩ ወላ በተና ኣምሓሩ ካልኦት ነገዳት ውን ጀሚሮ ነየ ዝካየድ ዘሎ ግን እንታይ ዝሓፅረ ካሻ መልአን ኣብ ርእሰን ዘይስከምኦ ብሓፂሩ ከድልየን ከሎ ብሓፂሩ ዋን ከማ ብእውን ሓፋ ኣቢለን ሰው ከብሎ ይኽእላ ከፊኡ ምስቲ ባህሊ ዝኸውን ኣይኮነን። ነተን ኣብ ዓዲ ዘለዋ እመዋት ኣስተውዕላ ንአን ረአያ ሰልጢልና እናበልክን ካብ ልክዕኽን ላዕሊ ዘየድሊ ነገር ኣይትወታትፋ። ካልኣይ ኣብቱ በዓልክን እቶም ተባዕትዮ ከጋፍሩ ጥራሕ ዘለዎም ንሳቶም ናይ መቓንያት ክኢላታት ኮይኖም ሴናይ ጥበብ ይብልዎ ብዘይኮነ ኣፀባብዑ ንሳቶም ዝሓልይዎ ሕላያት ናትክን ዜማ ኣይኮነን። ብናትክን ዜማ ብናትክን ቅድታት ልክ ሰቲ ምዕጣቕ ወለባ ሕዮባ ምግባር ፅቡቕ እዩ። ግን ምስ ብዝሒ ምስ ግዜ ከዓ ነቲ ባህርያዊ ነገር ስለ ንጎድኦ መተካእታ ልክ ሕጂ ቤተ ክርስትያን እኮ እቲ ልብሲ ንገብሮት ናይ ቀደም እዞም ሒዚ ዘለኹም ኣይተሓዝለይ ዋጠይቲ ኢኹም እየ ኣይተሓዝለይ ግን ዋጠይቲ ኢኹም በእንተ ምንታይ ካብቲ ባህላዊ ዝወፀ ስርዓት ትጥቀሙ ስለ ዘለኹም። እቲ ልብሲ ብድሕሪት ሰለስተ ጠልጠል ዝበለ ብቅድሚት ክልተ ጠልጠል ዝበለ ዘለዎ ልብሲ ቅድሚ ክርስትና ዝነበረ ባህልና ኣብ ክርስትና ኣትዩ ከዓ ዝተካየደ እዩ። ንሱ ብኸመይ ኸይድ ነይሩ? ሓደ ክቡር ዝበሃል እንስሳ ንምሳሌ ኣንበሳ ወይ ነብሪ ምስ ተቐትለ እቲ ቆርበቱ ናይ ክብሪ ልብሲ እዩ ነይሩ ምስ ፀጉሩ። ሕጂ እቲ ብድሕሪት ዘሎ ኣብ ቤተ ክህነት ዝግበር ልብሲ ዝበሃል ብድሕሪት ሰለስተ ዘሎ ክልተ ኣጋሩን ሓደ ጭሩኡን እዩ። እቲ ብቅድሚት ዘሎ ከዓ ክልተ ናይ ክልተ እዳው ናይቲ ቆርበት ምልክት እዩ። እቶም እንስሳ ብሂወቶም ንክተርፉ ንድሕነት ናይቶም እንስሳ ብካልእ መተካእታ ናይ ጨርቂ ተፈጢሩ። እዚ ከዓ ፅቡቅ ተግባር እዩ። እቶም እንስሳ ካብ መቕተልቲ ይድሕኑ። ሂወት ዘለዎም ባሕርያውያን ክነብሩ መሰል ስለ ዘለዎም ልክዕ ነቱ ሰቲ እውን ካልእ መተካእታ ክግበሮ ዝኽእል ተኮይኑ ካልእ ነገር ካየባላሾካ ካየጋዕዘካ ፅቡቅ እዩ። ብዝተረፈ እቲ ፀጉሪ ገሊኡ ካብ ዓዲ ህንዲ ድኻታት ሸጦ ኮያ ክናብ ርእስክን ትገብራ ዘለኽን ንርእስኽን ኣበይናይ ሃብቲ ሃሊኽን ኽነ ሃብቲ ኣብ ርእስኽን ክህሉ ዘለዎ ኣይምሮት እዩ። ክትእመራ ኣለክን፣ ንተባዕትዮ ክትጥሕሶኦም ኣለክን። ብሰንኪ ምልኪ ናይ ተባዕትዮ እዩ ኩሉ ሻዕ ሓዉ እንዳጓሃረ ብእስላም ይኹን ክርስትያን ህዝብና ሰላም ሲኢኑ ዘሎ። ስለዚ ኣንስትዮ ክትሕይላ ኣንስትዮ ክብለክን እቕረታ እንዳሓተትኩ እየ። ምክንያቱ እቲ ብኣስያን ብኣሲት ዝብል ስያሚኽን ገና ስለዘይፈለጥክንዎ ብቅድሚ ሕጂ ኣቅሪበ ንርአ ሓደ መረዳእታ ግን ዝርዳእ ርእሲ ስለዘየለ ብኣኻትኩን ይኹን ብካልኦት ገና ኣይተሳዕበን። ሕጂ ግን በቲ ዝለመድክንኦ ኣንስትዮ ክብለክን እቱ ዘድሊ እንታይ እዩ ኣእምሮት ኣገለገለ ኣካላት ተጀሚሩ ኣሎ ግን ዝያዳ ክትቃለሳ ይኹን። እቶም ተባዕትዮ ዝበሃሉ ብቐሊል ባዕላቶም ብድሌት ኣይከዱን እዮም። ብዕውቀት ጥራይ ክርግሑ ኣለዎም። መንፈሳዊ ፍቕሪ፣ ሂወታዊ ፍቕሪ፣ የዋህ ሓላል ፍቕሪ ናይ ኣደ ከዓ ክንረክብ ንኽእል ኢና። ናይ ኣደ ከዓ ኩሉ ሻዕ ኣደ እዩ። ሕረዶ ጉመዶ ቀንፅሎ ዘይኮነ ተባዕታይ ዋላ ብእንስሳ ከምኡ እዩ። ምቕታል ምውጋእ ስሩሕ እዩ። ባህርያዊ ጠባያቱ እዩ። ባህርያዊ ጠባያቱ ክቕርሰሰሉ ዝኽእል ብዕውቀት ጥራይ እዩ። ስለዚ ኣብ ዕውቀት ፀዓራ ኣብ ርእስኽን ዝኾነን ዘይኮነን እዳዳዕገልክን ብኻሻ ክትስከም ቅሩብ ተሪፍኩን ኣሎ። ስለዚ ኣብዚኣ እቕረታ እንዳሓተትኩ ከም መተሓሳሰብ እዩ። ሕጂ ግን ናይ ደ ኣካል ክቡር እዩ። ካብ ደ ዝወፅእ ንጹህ ዳ እምበር ረሳሕ የለን። እቲ ደማ ክቡር እዩ። እቲ ካብኣ ዝወፅእ ሕፃን ክቡር እዩ። ምስቲ ሕፃን ኣሰኒዩ ዝመፅእ ፈሳሲ ነገር ኩሉ ሻዕ ክቡር እዩ፣ ንጹህ እዩ።
ንጹህ እንተዘይኮን እቲ ህፃን ትንፋስ ረኺቡ ህይወት ክረክብ ኣይምኽኣለን። እቲ ህፃን ዝሕምብሰሉ ዝነበረ ባሕሪ እዩ። ሓደ ባሕሪ ዓለም ናይቲ ህፃን እዩ። እቲ ህፃን ካብ ከርሳ ወፂኡ ኣብ ካልእ ዓለም ክሰግር ከሎ ከዓኒ ካልእ ዓይነት ኣገባብ ናይ ምስትንፋስ ካልእ ዓለም ኣገባብ ናይ ምንባይ እውን ይመፅኦ ብህለት እዩ። ስለዚ እዚ ሕጂ ብዙሕ ካይተራቐቕኩ ብርጉድ ዝበለ እቲ ዝምድና ኣብ መንጎ መሬትን ኣብ መንጎ እታ ትወልደና ኣዳማዊትን ዘሎ ዝምድና ንምቅራብ እዩ። ምቁር ብስእሊ ውስኽ ከብለላ የ ካብኡ ክቕፅል እዩ። ብኣገባብ ክርዳእና ቅድሚ እንታይ መንነትና ከመይ ዝበቆሎ እዩ መንነትና ኢልካ ምትንታነይ ዝብል ትንታነይ ቅድሚ ምእታወይ ወይ ምጅማረይ ናይ ግድን ክስተት ናይ እዚ ነገር እዚ ክፀፍፍ ኣለዎ። ስለዚ ኣብቲ ስእላዊ ተኸታተሉኒ። ክቡራትን ክቡራንን ተዓዘብትን ብኣራብቲ ስእላዊ ሓገዝ ብስእላዊ ሓገዝ ተሓጊዘ ብሎ ኣለኹ። እዚ እምበር ከምዚ ንሪኦ ዘለና ስነ ምስካብ ሕፃኔ ተባሂሉ ይፅዋዕ። ምስካብ ሕፃኔ ብጠቕላላ እዚ እዩ። ሕፅም ብግእዝ እቲ ሰለፍ ጥራሕ ዝውሰድ ካብኡ ወሲዶ እውን ኣምሓሩ ጭን ዝብልዎ ካብቲ ሕፅም ዝብል ግእዛዊ ተፈንችሉ እዩ። ሕጂ ብተውላጠ ድምፂ እዩ ጭን ዝኸውን ቅረታ። ሕጂ ብሓፂር ግን ኣብዚ እቱ ሕሩም ዝበሃል ቅዱስ ቦታ ናይ መሓፅናት ሕፃን ዝፍጠረሉ ኣካላታ እቱ ዓበባኣ ዝፍልፍለሉ ኣካላታ እዚ እዩ። ሕጂ እዚ ናተይ ዓውዲ ኣይኮነን ኣይናይ ኣካል እንታይ ይፈጥር ግን ነቱ ኣስማት ጥራሕ ክኸስድ ብዝያዳ ዳሕራይ ክኸስተ እዛ እምነ ባኣሲት ምስታ እምነ መሬት ከመይለን ከም ዝዛመዳ ንክልቲአን ከም ወካሊት ናታ ከም ተሓታቲት ናታ ኮይና ያ ተቕርብ ነራ። ገለገለ ዓድታት እውን ኣዴታት ገለ ነገር ክልምና ሓረስቲ መሲለን ወይ ጎልጎልቲ መሲለን ወይ ገለ ነገር ኣምሲለን የቕርቦ እየን ነት ናይ ቀደም ግን ብመንፈሳዊ ኣካል ስለ ዝተነወረ ካብኣቶም ፍርሒ ናይ ግድን እዩ እቲ ነገር ካልእ ከምስልኦም። ሕጂ እቲ ባሕሪ ናይ ኣካላታ እምበኣረይ ከምዚ ኮይኑ እዚ ዕልቅታት እዩ። ዕልቂ ናይ ደማ እዚ ዕልቂ እዚ እምበኣረይ ብናይ ሎሚ ብግዝፊ ክረአ ከሎ ዝኸይድ እዩ። ሳላ ግዜ ብዙሕ ነገርና ክነእመር ንኽእል እዚ ዕልቀ ዚኣሃ ዕልቂ ናታ ናይ ኣካላ ኣብ ውስጢ ከርሳ ዝርከብ ሕዋሳት እዩ። እዚ ሓፂሩ ሕጂ እቱ ሓላል ዝኾነ ዕልቀ ዚኣሃ ወይ ዕልቀ ደማ ብመንፈሳውያን ኣካላት ኣይሁዳውያን ድዮም ክርስትያን ድዮም እስላም ብዘይገድስ ከምዘይ ንጹህ ንፅህቲ ስለ ዘይኮነት ኣብቲ ምኩራብ ኣብቲ ቤተ ክርስትያን ኣብቲ መስጊድ ኣይትመፅእን ወይ ኣብ ሰብ ካብ ሰብ ፍሊጥ ልክዕ ከምቲ ቅድም ዝረኣኽዎ ኣብ ኣካላታ ብዙሕ ነውፅታ ስለ ዘሎ ዝተፈላለየ ሕማማት ክኽትለላ ስለ ዝኽእል ኣባላት ናይ ኣካላታ ስለ ዝኾነ ርእሰይ ሓሚመ ወይ ሎሚ ኣይጠዓኹን ገሌላ ኣመኽንያ እቲ ተባዕታይ ዝበሃል ናይ ምርዳእ መንፈሱ ወይ ብቕዓቱ ንኡስ ስለ ዝኾነ ብከምኡ ትገልፀሉ። እዚ ነጠብጣብ እዚ ግን ሓደ ዓበባ እዩ። ኣቕፅልቲ ክንርኢ ከለና ኣቕፅልቲ ዝተፈላለየ ዕምባባታት ኣለዎም ዓበባታት ኣለዎም። ስለምንታይ በእንተ ምንታይ ዝተፈላለዩ ፅምብላሊዕ ድያ ዑፍ ድያ ዕኮት ድዩ ንህቢ ድዩ ወዘተ ንክስሕቡ ዝተፈላለየ ሕብሪ ንዓይንኻ ክትሪኦ ደስ ዘብል ሕብርታት ገይሮም ይዕድሙ። እታ ኣንስተይቲ እንብላ ብኣሲት ድማ ልክዕ ባህርያዊ ተፈጥሮኣ እዩ። ፅባቐ ከተርኢ ነቱ ንዓኣ ደስ ዝብላ ክትስሕቦ ፅባቐ ከተርኢ ባህርያዊ ነገራት እዩ። ተባዕታይ ዝገብሮ እዩ ዘይባህርያዊ ዓመፅ መፍተቱ። ሕጂ እምበኣር እቱ ሓላል ዕልቀ ኣባል እዚኣኻ እቕረታ
ኣብዚ ዓ ተፃሒፍሉ እቕረት ዓበባ ኣባል ተረድኒ እዚ ዓበባ እዚኣ ዕምባባኣ እቲ ዓበባ ዕምባባ ኢልና ስለ ንፅውዖ እቶም መንቀላወቲ ደቂ ከተማ ግን ፊዮሪ ፊዮሪ ወይ ከዓ ዛህራ ካብቲን ካብቲን እናንቀላወትካ ናትካ ገዲፍካ ኣብዚ ናትካ ምስርሳር ኣሎ። ስለዚ እታ እምነ መሬት ክትዕብብ ኮላ እምበረይ ብእሳታዊ መልክዓ ንክትነቅል እዙይ ትቅድሚ ዝኸይድ እዩ። እቲ ንዓኣ ከብዳ ዘሕማ ዘዕገርግር መሬት ዘንቀጥቅጥ ዳሓር ግን ምስ ተተኮሰ ግን እቲ ምንቅጥቃጥ ጠጠው ይብል። እቱ ዝተተኮሰ ነገር ኣብ ሰማይ ብከምዚ ዝመሰለ ኣስፋሕፊሑ ኣብ መሬት ክዓል ዩ ዳሕራይ። እዙይ ንኩሉ ሰማያት ዝዓረገ ሓመተ ውስጠ ከርሳ እዙ ኣብ ሰማያት ንኽስፋሕፊያ ናብኡ ኣቢላቶ ዘላ ሓፍ ኣቢላቶ ዘላ ድሓር ግን ኣብ መሬት ምስ ዓረፈ ዝፈጥሮ ነገራት ኩሉ ሰብ በቐሊሉ ክርድኦ ይኽእል እዩ። እዙይ ሓመተ ሰማያት ወይ ከዓ ሓመደ ሰማይ ተባሂሉ ክፅዋዕ ዝኽእል ደመና ኣይኮነን ማይ ዘዕርፍ ማይ ዘውርድ ማይ ዘጥልል ወይ ዝመጥር እንታይ ደኣ ሓመድ ኮይኑ ናብ መሬት ዝምለስ እዙ ሕጂ ምስ ዓረፈ ግን እቲ ንሕና ወላኻ ኢልና ንፅውዖ መሬት ብከምዚ ክንሪኦ ንኽእል ብሕፅር ዝበለ መልክዑ በለት እዩ። ካብኡ ቀፂሉ እውን ምስ ደረቐ እቲ ሓመተ የብስ ንብሎ ድሩቕ መሬት ሓመደ የብስ ተባሂሉ ይፅዋዕ። እዚ ንቕዓት እዚ ከዓኒ ፍረ ንኽረክብ ፍረ ምስ ንኸቐበ ከዓኒ መጥሪ ንኽረክብ ጠሊ ንኽረክብ ራሕሲ ንኽረክብ ምስ ረኸበ ከዓ እዚ ንቕዓት እዙ ተሓቲሙ እቱ ፍረ ተቐቢሩ እንደገና ብሓዲሽ ትንሳኤ ዝትሰኣሉ ሃህ ኢሉ ሃህ ኣቢሉ ነቱ ንበሎ ብናይ እምና እቱ ርሕሚ ንበሎ እዚ ንቕዓት እዚ ፍረ ንምርካብ ዝፅበ ርሕሚ እዩ። ግን ካብኡ ንላዕልን ካብኡ ዝሓሸን ኣሎ። እዚ እምበኣረ እቱ ሓመት ዓፈረ ሕርሲ እዚ እዚ ሓመት ሓመድ ንብሎ ዓፈረ ሕርስ ዓፈር ኣምሓርኛ ኣፈር ዝብልዎ ኣብ ዓረበኛ እውን ኣሎ። ዓፈር ዓፈር ሓመድ ይብግእዝ ሓመድ ኮይኑ ተፈላለዩ ፀበል ኣሎ ሓመድ ኣሎ ተፈላለዩ ኣስማት ኣለዎ። ሖፃ ክበሃል ከሎ ካልእ ፍልይ ዝበለ እዩ። ብዝተፈላለየ ንላዕሊ ዝሰገተ ኮይኑ ቆባር ይበሃል። ዝተፈላለዩ ኣስማት ኣለ ከም ዝኾነ እሱ ግና እሱ ይኮነ ሕጂ ግን ተገዳሲ ሕጂ እዚ ሓመት እዚ ሓመት ዓፈረ ሓርስ ንዘርኢ ምስ ተመድመደ ወይ ተዘሪኡ ምስ ተመድመደ ሓመድ ዓፈረ ሓርስ ዝተሓርሰ ንዘርኢ ብኢድ ሰብ ከምዚ ብኢድ ኣዳም ከምዚ ዝኾነ በለት እዩ። ሕጂ ደሬ ሕፅር ዝበለ ዕረፍቲ በቱ ካልእ ኣርእስቲ ክቕፅል እየ። ስለዚ ክሳዕቱ ካልኣይ ኣርእስቲ ምስኡ ዝኸይድ ካብኡ ዘይርሕቕ እዩ። ክሳዕቱ ካልኣይ ኣርእስቲ ብሕፅር ዝበለ መልክዕ ኣብዚ ሰናበት ክሳዕ ዝመፅእ ድሓንቀኒ እዩ።